ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ሶኒ 22 ሚያዝያ ቀትሪ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ክሳዕ ፍጻሜ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ ብቐንዲ ነጥብታቱ ክፍልም። ኤርትራ ኣብ ስዑዲ ኣብ ዝተጋብአ ዋዕላ ላዕለዎት ሰብ መዚ ሃገራት ቀይሕ ባሕርን ወሽመጥ ዓደን ተሳቲፋ። መበል 15 ዋዕላ መንእሰያት ህግደፍ ኤውሮጳ ተዛዚሙ። ኣብ ዞባ ዓንሰባ ሞያዊ ንጥፈታት መምህራን ንምሕያል ዝሕግዝ ስልጠና ተዋሂቡ። ኣብ ስሪላንካ ብሽበራዊ መጥቃዕታት ልዕሊ 300 ሰባት ተቐቲሎም። ኣሜሪካ ካብ እገዳታት ኢራን ሕድገት ገይራትለን ንዝጸንሐት ሃገራት ከተልዕለለን ምዃና ተጋዊሑ። ሰሜን ኮርያ ንኒውክሌሳዊ መደባታ ብዝምልከት ካብ ኣሜሪካ ንዝቐረበላ ወቐሳ ኮኒናቶ። ዝርዝር ዜና። ኤርትራ ብ21ን 22ን ሚያዝያ ኣብ ሪያድ ስዑዲ ዓረብ ብዛዕባ ጸጥታን ኣገዳስነትን ቀይሕ ባሕሪን ምትሕብባር ሃገራትን እቲ ዞባ ኣብ ዝተጋብአ ዋዕላ መርገጺኣ ዝገልጽ መልእኽቲ ኣቕሪባ። ኣብዚ ኤርትራ፣ ስዑድያ፣ ግብጺ፣ ዮርዳኖስ፣ ሱዳን፣ ጅቡቲ፣ ሶማልያን የመንን ዝተሳተፍዎ ዋዕላ ላዕለዎት ሰብ መዚ ሃገራት ቀይሕ ባሕርን ወሽመጥ ዓደንን ኣማኻሪ ፕሬዚደንት ኣቶ የማነ ገብረኣብን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ተሳቲፎም። ኣብዚ ዋዕላ ኤርትራ ሚዛን ናይዚ ኣህጉራዊ መስመር ማይ ይኹን ሓቒፍዎ ዘሎ ዞባ ዓለማዊ ጽልዋ እናወሰኸ ዝኸይድ እምበር ዝንኪ ስለ ዘይኮነ ንድሕነቱ ክወሃብ ዘለዎ ኣቓልቦ ዝመጣጠኖ ክኸውን ከም ዝግባእ ገሊጻ። ማዕረ ሚዛንን ኣገዳስነትን ናይቲ ጉዳይ ኣብ ዝሓለፈ 30 ዓመታት ዝነበረ ብኣሳሳይነት ዘቤታውያን ተዋሳእቲ ክውን ዝኾነ ምትእትታዋት ኣዝዩ ኣተሓሳሳቢ ኩነት ከም ዝፈጠረ ዝጠቐሰ መልእኽቲ ኤርትራ፣ እቲ ጉዳይ ርዙን ኣተኣላልያ ክግበረሉ ርትዓውን ግድነትን ከም ዝኾነ ኣነጺሩ። በዚ መንፈስ እዚ ኣብ መወዳእታ ኤርትራ 12 ነጥብታት ዘጠቓልል እማመ ኣቕሪባ። እቲ ነጥብታት፣ ህሉው ኩነታት ቀይሕ ባሕርን ላቄባታቱን ብኹሉ መኣዝናቱ ብዘይ ዝኾነ ዘውጊ ምግምጋም። ክውቅዑ ዝድለዩ ዕላማታትን ሸቶታትን ብንጹር ምግላጽ። ስግኣታት ሰላምን ርግኣትን ቀይሕ ባሕሪ ብደቂቕ ምልላይ፣ ምኽዋንን ምኽታምን ምግባር። ምኽታይን ምግባር። ናብ ሃናጺ ዕላማታትን ሸቶታትን ዘብጽሕ ስትራቴጂ ምቕያስ። ማዕረ ማዕረ እቲ ኣወንታ ስግኣታት መመከትን መእለይን ስትራቴጂታት ምቕያስ። ንኽልቲኡ ስትራቴጂታት ኣጣሚሩ ከተግብር ዝኽእል ዝርዝራዊ ውጥን ምርቃቕ። ናይ ትግባረ ኣወዳድባ ምውቃር ምግባርን ጸጋታት ምጉስጓስን። ኩሉ ዝግበር ኣወዳድባን መዋቕራትን ልዑላውነትን ኣህጉራዊ ሕግን ከም ዝምእዘዝ ምርግጋጽ። ኩለን ዝምልከተን ሃገራት ናይ ባዕለን ብቑዕ ትካላት ምክልኻልን ሓይሊ ባሕርን ከም ዝሃንጻ ምግባር። ኪኖ ዘበታዊ ዓቕምታትን ብቕዓትን ዝኾነ ብሓባራዊ ሲነርጂ ከም ዝሽፈን ምግባር። ኩለን ዝምልከተን ሃገራት ልዕሊ ሓባራዊ ዓቕመን ንዝኾነ ወይ ናይ ወጻኢ ምትሕግጋዝ ኣብ ዘድልዮ ተልእኾ ወይ ዕማም ብሓባር ብዝሰማማዓሉ መሰረት ምስ ፈቓደኛታት ናይ ምትሕብባር ሕጋዊ ባይታ ፈጢረን ክሰርሓ። ንኹሉ እዚ ተዘርዚሩ ዘሎ ነጥብታት ብሞያውነት ዘጽንዕ ኣካል ምቋም ዝብል ይርከቦ። መበል 15 ዋዕላ መንእሰያት ህግደፍ ኤውሮጳ ተዛዚሙ። ካብቲ ቦታ ንዝበጽሐና ሓበሬታ ኣርሴማ ኣስመሮም ከተቕርቦ እያ። ምህናጽ ሃገር ኣብ መዋእል ሰላምን ልምዓትን ብዝብል ቴማ ብ18 ሚያዝያ ኣብ ከተማ ለንደን ዝተኸፍተ መበል 15 ዋዕላ መንእሰያት ህግደፍ ኤውሮጳ ብዝተፈላለየ ንጥፈታትን ሞያዊ ኣስተምህሮታትን ሰሚናራትን ክቕጽል ድሕሪ ምቕናይ ትማሊ ኣማስያኡ ተዛዚሙ። ኣብዚ ኣስታት 700 ወከልቲ መንእሰያት ህዝባዊ ግንባር ንዲሞክራስን ፍትሕን፣ ህጻናት ሕድርን፣ ከምኡውን ካልኦት ዕድመ ዝተገብረሎም ኣባላት ሃገራውያን ውዳቤታትን ኤርትራውያን ዲፕሎማሰኛታትን ዝተሳተፍዎ ዓመታዊ ዋዕላ፣ ዕድላት ወፍሪ ኣብ ኤርትራ፣ ገስጋስ ዕደና ፖታሽ ኮሉሊን ካልእ መዳያትን ዝተንከፈ ዝርዝራዊ መግለጺ ኣብቲ ዓውድታት ብዝነጥፉ ወጻእተኛታት ክኢላታት ቀሪቡ። ሓላፊ ማእከል ካርታን ሓበሬታን ኤርትራ ሌተናል ኮሎኔል ጆሜትራ ጌታቸው መርሃጼን ድማ፣ ሃገራዊ ስትራተጂ ምዕባለን ቀዳምነታትናን ዝብል ኣብ ዝትግበር ዘሎ ኣብ ስነ ፍልጠታዊ መጽናዕትታት ዝተመርኮሰ ናይ ርሑቕን ቀረባን ሃገራዊ ስትራተጂካዊ መደባት ምዕባለን መጻኢ ኣመታቱን ዘተኮረ ሰፊሕ መብርሂ ሂቦም። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብወገኑ፣ ኣብ ውሽጢ ሃገር ዝካየድ ሃገራዊ ንጥፈታት ብቐጥታ ምስ ኣብ ወጻኢ ዝሰላሰል ክወሃሃድን ምዕሩይ ኣበርክቶ ኣብ መደባት ህንጸትን ልምዓትን ክህሉን፣ ኣቲናዮ ዘለና ሓድሽ መዋእል መዋእል ሰላም ዝጠልቦ ምዃኑ ብምጥቃስ፣ ውዳቤታት ህግደፍ፣ ማሕበረ ኮማትን ሃገራውያን ማሕበራትን ምሕያል፣ ከምኡ'ውን ንጥፈታት ሃገራውያን ሽማግለታት ናብ ዝሓየለ ትካላዊ ኣሰራርሓ ምምዕባል ካብቲ ብዕቱብ ክስርሓሉ ዘለዎ ምዃኑ ብዝርዝር ኣብሪሁ። ብዘይካዚ፣ ምስግጋር ሓድሽ ወለዶ ካብ መንእሰይ ህግደፍ ናብ ባይቶ ጸጥታ፣ ምሕያል ዞባዊ ዝምድናታትን ተራ ኤርትራን፣ ዕዉት ኤርትራዊ መንእሰይ ንምዃን፣ ከምኡ'ውን ዘይከኣል የለን ዝብል መጽናዕታዊ ጽሑፋት ብኤርትራውያን መንእሰያትን ሞያውያንን ቀሪቡ። ማዕረ ማዕረዚ፣ ካብ ዝተፈላለያ ሃገራት ንዝመጹ ወከልቲ ህጻናት ሕድሪ ኣብ ሃገራዊ መንነት፣ ታሪኽ፣ ባህልን ክብርታትን ኣስተምህሮ ከም እተዋህበ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ዞባ ዓንሰባ ሱፐርቫይዘራት፣ ሓለፍቲ ኣብያተ ትምህርቲ ኣብ ንኡሳን ዞባታትን ኣባላት ቤት ጽሕፈት ጨንፈር ሚኒስትሪ ትምህርቲ ዞባን ዝተሳተፍዎ ኣብ መምርሒታት ትምህርትን ንተማሃራይ ዘማእከለ ኣገባብ ኣፈጻጽማ ስራሕ መምህራንን ዘተኮረ ስልጠና ተዋሂቡ። ኣብቲ ብ17ን 18ን ሚያዝያ ኣብ ከተማ ከረን ዝተኻየደ ስልጠና፣ ኣብ ሚኒስትሪ ትምህርቲ ሓላፊ ብቕዓት ትምህርቲ ኣቶ ኣብርሃም ተኽለ፣ መስርሕ ምምሃርን ምስትምሃርን ብኣድማዕነት ንኽትግበርን ዕዉት ውጽኢት ንኽርከቦን፣ ናይ ምድላው ውጥን ኣፈጻጽማን ምግምጋምን ንጹር ኣካይዳ ክህሉ፣ ኣብ መንጎ ተማሃሮን መምህራንን ጽቡቕ ዝምድና ክህሉ፣ ዝምድና ወለድን መምህራንን ክሕይል፣ ከምኡውን ምሕደራ ኣብያተ ትምህርቲ ክድንፍዕን ተራ ተግበርቲ ክዓዝዝን ከም ዝግባእ ብሰፊሑ ገሊጹ። ኣብ ሚኒስትሪ ትምህርቲ ሓላፊ ሱፐርቪዥን ኣቶ መኮንን ወልዱ ድማ፣ መምህርን ቤት ትምህርትን ንተማሃሮኦም ብደቂቕ ክፈልጥዎም፣ ድኽመት ዘርኣየ ተማሃራይ ድማ ተለልዩ ዘድሊ ሓገዝ ክግበረሉ ብምትሕስሳብ፣ ብፍላይ መባእታ ደረጃ መሰረት መጻኢ ጉዕዞ ትምህርቲ ስለ ዝኾነ፣ ሓያልን ዕቱብን ስራሕ ከም ዘድልዮ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ሕጽረት መጽሓፍቲ ዓንቃጺ ስለ ዝኾነ ፍታሕ ክናድየሉ፣ ተመሳሳሊ ስልጠናታት ድማ ቀጻልነት ክህልዎ ኣዘኻኺሮም። ወከልቲ ነበርቲ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል፣ ሕጽረት ዝስተ ማይ ቅልጡፍ ፍታሕ ክናድየሉ፣ ብ15ን 16ን ሚያዝያ ምስ ኣመሓዳሪ እቲ ዞባ ኣቶ ግርማጽዮን ኣብርሃ ኣብ ዝገበርዎ ርክብ ገሊጾም። ኣብቲ ኣኼባ ብዛዕባ ንኽራማት ዝግበር ቅድመ ምድላዋት፣ ኮም ዝመርሖ ሓመድን ማይን ናይ ምዕቃብ መደባት፣ ከምኡውን ጥዕና ኣከባቢ ብሰፊሑ ተዘትዩ። ኣቶ ግርማጽዮን ኣብ ዝሃቦ መግለጺ፣ ነበርቲ ንጉዳይ ትምህርቲ ቀዳምነት ሰሪዖም ንደቆም ብሓፈሻ ንደቂ ኣንስትዮ ከኣ ብፍላይ ናብ መኣዲ ትምህርቲ ክልእኩን ክከታተሉን መደባት ህንጸትን ልምዓትን ንምዕዋት ድማ ውዳቤታቶም ከሐይሉ ጸዊዑ። ተሳተፍቲ ኣብ ዝሃብዎ ርእይቶ፣ መደበር ጥዕና ምምሕዳር ከባቢ ቀርጸት ህንጻዊ ስርሓታ ተዛዚሙ ግቡእ ኣገልግሎት ክትህበሉ ኩነታት ክፍጠር፣ ኣብ ምምሕዳራት ከባቢ ፈሸምበኩን እንረኩበትን ዘሎ ሕጽረት ዝስተ ማይ ብቕልጡፍ ፍታሕ ክናድየሉ፣ ማሕበራዊ ኣገልግሎታት ንምስፋሕ ድማ ምጥርናፍ ቁሸታት ክድፍኣሉ ኣዘኻኺሮም። ኣብ ጻዕዳ ክርስትያን ንኡስ ዞባ በሪኽ ልዕሊ 1000 ተማሃሮ ካልኣይ ደረጃ ብ20 ሚያዝያ ኣድማዒ ወፈራታት ምዕቃብ ማይን ሓመድን ኣሰላሲሎም። እቲ መደብ ኣካል ናይቲ ቅድሚ ክረማት ምእታዉ ክፍወስ መደብ ዝወጻሉ 70 ሄክታር ኮይኑ፣ ድሮ እቲ 15 ሄክታር ከም እተተግበረ ወኪል ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ምሕረተኣብ ባህልቢ ንኤሪና ገሊጹ። ኣብቲ ንኡስ ዞባ ዝርከባ ካልኦት ክልተ ናይ ካልኣይ ደረጃ ኣብያተ ትምህርቲ እውን ተመሳሳሊ ዕዮ ከካይዳ መደብ ተታሒዙ ምህላዉ ብምሕባር ድማ፣ ሚኒስትሪ ሕርሻ ነቲ መደብ ብኣድማዕነት ንምትግባር ዘድሊ ምድላዋት ይግበር ከም ዘሎ ኣብሪሁ። መምህራንን ወለድን ኣብ ዝሃብዎ ርእይቶ፣ ዓመት መጸ ብተምሃሮ ዝካየድ ዝነበረ ናይ ምግራብ ንጥፈታት ውጽኢታዊ ምንባሩ ብምጥቃስ፣ ወፍሪ ክረምታዊ ልምዓት ተምሃሮን ህዝቢ በብኸባቢኡ ዘካይዶ ወፈራታት ኣግራብን ብዝተወደበ መልክዕ ክሰላሰል ተላብዮም። ዝኸበርኩም ተኸታተልትና፣ ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ዜና ወጻኢ። ትማሊ 21 ሚያዝያ ኣብ ስሪላንካ ንኣብያተ ክርስትያንን ሆቴላትን ዒላማ ብዝገበረ ዝተወደበ ምንባሩ ዝተገልጸ ሽበራዊ መጥቃዕታት፣ 35 ወጻእተኛታት ዝርከብዎም ኣስታት 300 ሰባት ተቐቲሎም። ግዳይ ዝኾኑ ወጻእተኛታት ዜጋታት ቻይና፣ ኣሜሪካ፣ ብሪጣንያ፣ ቤልጅሙን ጃፓንን ከም ዝርከብዎም ሰብ መዚ ጸጥታ ስሪላንካ ኣፍሊጦም። ኣብ ዝተፈላለየ ከባቢታት እታ ሃገር ሸሞንተ መጥቃዕታት ቦምብ ከም ዝተፈጸመ ዝሕብሩ ሰብ መዚ እታ ሃገር፣ ህሱያት ዝርከብዎም ልዕሊ 500 ከም ዝቖሰሉ ብምንጻር፣ ቁጽሪ ምዉታት ክውስኽ ተኽእሎ ከም ዘሎ ኣሚቶም። በዚ ሽበራዊ ተግባራት ብውሕዱ ኣርባዕተ ኣብያተ ክርስትያንን ኣርባዕተ ሆቴላትን ከም እተጠቕዓ ተፈሊጡ ኣሎ። እዚ መጥቃዕታት እዚ ዕጡቕ ታሚል ኣብ 2009 ካብ ዝሰዓር ንደሓር ኣብታ ሃገር ካብ ዝተኻየዱ ተመሳሰልቲ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት የረድኡ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ ዝሕብር መንግስቲ ስሪላንካ፣ ገበነኛታት ንምህዳን ተኣዊጁ ዝነበረ ግዝያዊ ናይ ሰዓታት እቶ እቶ ኣዋጅ ሎሚ 22 ሚያዝያ ከም ዘልዓሎ ኣፍሊጡ ኣሎ። ዛጊት ትሽዓተ ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዉ ዝጠቕሱ ሰብ መዚ ጸጥታ ስሪላንካ፣ ኣብ ልዕሊ ገበነኛታት ከቢድ መጥቃዕቲ ከም ዝብየን ኣፍሊጦም ኣለዉ። ነቲ መጥቃዕቲ ዝኾነኑ መራሕቲ ብርክት ዝበላ ሃገራት ናይ ሓዘን መልእኽቲ ይሰዱ ኣለዉ። ኣብ ስሪላንካ ኣብ መንጎ ሰራዊት መንግስትን ንናጽነት ኣውራጃ ታሚል ዝቃለሱ ዝነበሩ ዕጡቓትን ን26 ዓመታት ብዝቐጸለ ደማዊ ውግእ ብውሕዱ 80,000 ሰባት ከም እተቐትሉ መዛግብቲ ታሪኽ የነጽሩ። እቲ ውግእ ታሚል ኣብ 2009 ዕጥቁ ድሕሪ ምውራዱ ከም ዘዕረፈ ይግለጽ። ምምሕዳር ፕሬዚደንት ትራምፕ ኣብ ልዕሊ ሰደድ ነዳዲ ኢራን ኣንቢርዎ ካብ ዘሎ እገዳታት ሕድገት ገይሩለን ንዝጸንሐ ሃገራት ከልዕለለን ወጢኑ ከም ዘሎ ይጋዋሕ ኣሎ። ብመሰረት ማዕከናት ዜና ኣሜሪካ፣ ኩለን ካብ ኢራን ነዳዲ ዘእትዋ ሃገራት እንተዘየቋሪጸንኦ ኣደዳ እገዳታት ኣሜሪካ ክኾና እየን። ምምሕዳር ፕሬዚደንት ትራምፕ ተላዒሉ ንዝነበረ እገዳታት ኢራን ኣብ ወርሒ ሕዳር 2018 ዳግም ድሕሪ ምጽንዑ፣ ካብ ኢራን ልዑል መጠን እታው ነዳዲ ኣብ ልዕሊ ዘካይዳ ቻይና፣ ህንዲ፣ ቱርኪ፣ ኢጣልያ፣ ደቡብ ኮርያ፣ ጃፓን፣ ታይዋንን ግሪክን ግን ን6 ወርሒ ዝጸንሕ ሕድገት ገይሩ ምጽንሑ ይግለጽ። እንተኾነ ግን ኣሜሪካ ካብ ምጅማር ዝመጽእ ወርሒ ግንቦት እቲ ተነቢሩ ዝጸንሐ ሕድገት ብምልዓል ኣብ ልዕሊ ዝኾነ ካብ ኢራን ነዳዲ ዝዓደገት ሃገር ተሪር መልሰ ግብሪ ክትህበሉ ምዃና ምምሕዳር ፕሬዚደንት ትራምፕ ክገልጽ መደብ ከም ዘለዎ እየን ማዕከናት ዜና ዘጋውሓ ዘለዋ። ምምሕዳር ዋሽንግተን ኢራን ዘለዋ ኒውክሌሳዊ ጥሙሕ ምሉእ ብምሉእ ከተቋርጾ፣ ኣብ ዞባ ማእከላይ ምብራቕ ተካይዶ ዘላ ኣዕናዊ ስጉምታት ድማ ደው ከተብሎ ጸቕጢ ንምፍጣር፣ ንቐንዲ ምንጪ ቁጠባዊ እቶት እታ ሃገር ኣብ ልዕሊ ዝኾነ ሰደድ ነዳዲ ተሪር እገዳ ኣጽኒዑ ይርከብ ኣሎ። እንተኾነ ግን ከም ዒራቕን ቱርክን ዝኣመሰላ ጎረባብቲ ሃገራት እቲ እገዳታት ኣብ ልዕሊ ቁጠበአን ብቐሊል ዘይግመት ክሳራታት ከም ዘውርድ ብምሕባር፣ ተነቢሩ ዘሎ ሕድገት ክናዋሓለን እየን ክጠልባ ጸኒሐን። ትማሊ 21 ሚያዝያ ኣብ ከተማ ካቡል ኣፍጋኒስታን ኣብ ልዕሊ ማእከላይ ቤት ጽሕፈት ሚኒስትሪ መራኸቢታትን ቴክኖሎጂ ሓበሬታን ብዝተኻየደ ሽበራዊ መጥቃዕቲ ብውሕዱ 11 ሰባት ከም እተቐትሉን ካልኦት ሸሞንተ በርጌስ ከም ዝቖሰሉን ተሓቢሩ። ዕጡቓት ንኽፋልቲ በዓል 18 ደርቢ ህንጻ ድሕሪ ምቁጽጻር ን5 ሰዓታት ዝቐጸለ ምልውዋጥ ተኹስን ቦምባን ከም ዝተኻየደ ዝገለጹ ሰብ መዚ ጸጥታ ኣፍጋኒስታን፣ ኣብ ኣርባዕቲኦም ፈጸምቲ ናይቲ መጥቃዕቲ ከም እተቐትሉ ኣረዲኦም። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ብነፍሰ ቅትለታዊ መጥቃዕቲ ዝተሰነየ ብምንባሩ ግን ጣሊባን ዝሃንደሶ ክኸውን ከም ዝኽእል ልዑል ተኽእሎ ከም ዘሎ ይሕበር። ሰሜን ኮርያ ንኒውክሌሳዊ መደባታ ብዝምልከት ካብ ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን ዝቐረበላ ወቐሳ ብ20 ሚያዝያ ኮኒናቶ። ሚስተር ቦልተን፣ ሰሜን ኮርያ ኒውክሌሳዊ መደባታ ንምቁራጽ ብዕቱብ ትሰርሕ ከም ዘየላ ብምውቃስ፣ ኣብ ልዕሊኣ ስጉምቲ ክውሰድ ከም ዝኽእል ድሕሪ ምጥንቃቑ እዩ እታ ሃገር ነቲ መግለጺ ዝኾነነቶ። ሚኒስትሪ ጉዳያት ወጻኢ ሰሜን ኮርያ፣ ሃገሩ ኒውክሌሳዊ መደባታ ንምዕናው ትሰርሕ ከም ዘላ ብምጥቃስ፣ ሃገራዊ ኣማኻሪ ጸጥታ ኣሜሪካ ጆን ቦልተን ዝሃቦ መግለጺ ንዲፕሎማስያዊ ምዕባለታት ሓውሲ ደሴት ኮርያ ብኣሉታ ዝጸሉ ምዃኑ ኣረዲኣ። ካብ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ተመሳሳሊ ወቐሳ ከም ዝቐረበሉ ዝግለጽ መንግስቲ ሰሜን ኮርያ፣ ሚስተር ፖምፔዮ ካብ ተዛተይቲ ጉጅለ ጉዳይ ሓውሲ ደሴት ኮርያ ክእለ ምጽውዑ ጸብጻባት ይጠቕሱ። ሰሜን ኮርያ ኣብ ዝሓለፈ ቀረባ መዓልታት ብራዳር ዝምራሕ ታክቲካዊ ኣጽዋር ድሕሪ ምፍታና፣ ካብ ኣሜሪካ ተቓውሞታት ከም ዝገጠማ ይግለጽ። ካብ ዝሓለፈ ወርሒ ለካቲት ኣብ መንጎ ፕሬዚደንታት ዶናልድ ትራምፕን ኪም ጆንግ ኡንን ድሕሪ ዝተኻየደ ዝኾነ ስምምዕ ዘይተኸተመሉ ርክብ፣ ዲፕሎማስያዊ ገስጋስ ሓውሲ ደሴት ኮርያ ብኣሉታ ከይጽሎ ተሰጊኡ ጸኒሑ እዩ። ኣብ ደቡባዊ ምዕራብ ኮሎምቢያ ዝወቕዐ ብርቱዕ ዝናብ ብዘስዓቦ ሓደጋ ምህማም መሬት ብውሕዱ 14 ሰባት ከም ዝሞቱን ኣብ ልዕሊ ትሕተ ቅርጽን መጓዓዝያ ኣባይትን ዕንወት ከም ዝወረደን ብ21 ሚያዝያ ተቓሊሑ። በቲ ሸሞንተ ኣባይቲ ዝደበየ ሓደጋ ብውሕዱ ሓሙሽተ ሰባት ከም ዝቖሰሉ ሰብ መዚ ሲቪላዊ ድሕነት ኮሎምቢያ ገሊጾም። ክፋል ናይቲ ንሃገራት ደቡብ ኣሜሪካ ዘራኽብ ቀንዲ መስመር ጽርግያ ፓን ኣሜሪካን ድማ ንምንቅስቓስ ተሽከርከርቲ ጸዓትዩ ከም ዘሎ ኣረዲኦም። በረኽቲ ቦታታትን ኣኽራናትን ዝበዝሖ ቅርጺ መሬት ኣብ እትውንን ኮሎምቢያ፣ ዝናብ ብብዝሒ ኣብ ዝወቕዓሉ ወቕትታት ሓደጋታት ምህማም መሬት ብቐጻሊ ከም ዝኽሰት ጸብጻባት ይሕብሩ። ኣብ ተመሳሳሊ ዜና፣ ኣብ ዞባ ኪቤክ ካናዳ ዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕን ጋሻ ውሕጅን ሰብኣውን ንዋታውን ጉድኣት ከም ዝወረደ ተገሊጹ። ብ21 ሚያዝያ ብውሕዱ ልዕሊ 1000 ኣባይቲ ከም ዘዕለቕለቐ ዝሕብሩ ሰብ መዚ ሲቪላዊ ድሕነት ካናዳ፣ ግዳያት ንምርዳእን ብዕልቕልቕ ኣብ ኣባይቶም ንዝተኸርደኑ ናብ ውሑስ ከባቢ ንምግዓዝን ኣሃዱታት ሓይልታት ምክልኻል እታ ሃገር ተዋፊረን ከም ዘለዋ ገሊጾም። ብተተካኢ ጸዓት እትንቀሳቐስ ናይ ፈለማ ጃልባ ብ20 ሚያዝያ ኣብ ማያት ሆላንድ ዕዉት ፈተነ ኣካይዳ። እዛ ብጸሓያውን ንፋሳውን ጸዓት ከምኡውን ብሃይድሮጅን ጋዝ እትንቀሳቐስ ጃልባ ብቕዓታ ንምርኣይ ናብ ማያት ልዕሊ 50 ሃገራት ክትጓዓዝ ምዃና ተገሊጹ ኣሎ። ቀንዲ ዕላማ ምስራሕ ናይዛ ጃልባ ነዳድን ንምቑጣብን ብከላ ማያዊ ኣካላት ንምግታእን ምዃኑ ተፈሊጡ ኣሎ። ካብ መራኽብን ጀላቡን ኣብ ማያዊ ኣካላት ዝልሑኽ ነዳዲ ሓደ ካብ ቀንዲ በከልቲ ባእታታት ምዃኑ ጸብጻባት ይገልጹ። ሓፈሻዊ ዜና በዚ ፈጺምና ኣለና። ዝኸበርኩም ተኸታተልትና፣ ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራ ኣብ መዳይ ቅድድም ብሽክለታ ብውድድር ናይ ሃገራት ዋንጫ ናይ ትሕቲ 23 ዓመት ካብ ዓለም ኣብ ቀዳማይ ተርታ ተሰሪዓ። ኣብዚ ብUCI ኔሽንስ ካፕ ዝፍለጥ መሳልል ኤርትራ ኣብ ናይ ትሕቲ 23 ዓመት ብ38 ነጥቢ መሪሕነት ክትሕዝ እንከላ፣ ጀርመን 31፣ ዓባይ ብሪጣንያ ድማ 28 ነጥቢ ብምውህላል ይስዕባኣ። ብሓፈሽኡ ብደረጃ ሃገራት ካብ ብምሉእ ዓለም ቤልጁም ብ12,927 ነጥቢ ብምውህላል መሪሕነት ክትሕዝ እንከላ፣ ኤርትራ 2,054 ነጥቢ ኣብ መበል 27 ተርታ ተሰሪዓ ኣላ። ቅድሚ ኤርትራ ተሰሪዓ ዘላ ኣፍሪቃዊት ሃገር ደቡብ ኣፍሪቃ ኮይና፣ ብ2,576 ነጥቢ እያ ኣብ መበል 22 ተርታ ትርከብ ዘላ። ተቐዳዳማይ ክለብ ኣስታና መርሃዊ ቅዱስ ክሳተፎ ዝቐነየ ናይ ወርልድ ቱር መዐቀኒ ዘለዎ ዙር ቱርኪ ትማሊ ሰንበት ኣብ ዝተዛዘመሉ፣ መርሃዊ ቅዱስ ሳልሳይ ተርታ ሒዙ ውድድሩ ፈጺሙ። ኣብ ሓምሻይ መድረኽ ብመሰረት ዝሓዞ ሳልሳይ ደረጃ ትማሊ ኣብ ዝተኻየደ ናይ ፍጻመ ውድድር መርሃዊ ምስ ዕዉታት ኣብ ፖድየም ከም ዝድይብ ዳርጋ ተፈሊጡ እዩ ኣትዩ ክበሃል ይከኣል። ኣብቲ ዝተኻየደ ውድድር ተቐዳደምቲ 172.4 ኪሎ ሜትር እዮም ሸፊኖም። ካልብ ኤዋን ናይ ሎቶ ሶዳል ተዓዋቲ ክኸውን እንከሎ፣ ፋቢዮ ጃኮብሰን ናይ ክለብ ኪክስቴፕ ካልኣይ፣ ሳም በነት ናይ ቦራ ሃንግሾር ድማ ሳልሳይ። መርሃዊ ካብ ዕዉት 8 ካልኢት ጥራይ ድሒሩ ኣብ መበል 18 ተርታ ተሰሪዑ። ብሓፈሻዊ ናይ ሽዱሽተ መድረኻት ውድድር ፌሊክስ ግሮስቻርትነር ናይ ክለብ ቦራ ሃንግሾር ዕዉት ናይዚ ውድድር ክኸውን እንከሎ፣ ኮንቲ ናይ ክለብ ኢማራት 19 ካልኢት ድሒሩ ካልኣይ ተርታ ክሕዝ እንከሎ፣ መርሃዊ ድማ 25 ካልኢት ድሒሩ ሳልሳይ ደረጃ ብምሓዝ ውድድሩ ፈጺሙ። ኣብ ናይ ዓቕበት ውድድራት እውን መርሃዊ ራብዓይ ተርታ ሒዙ። ደረጃ ክለባት ድማ ናይ መርሃዊ ኣስታና ሳልሳይ ተርታ ሒዛ። መርሃዊ ሎሚ ዓመት ብማልያ ክለብ ኣስታና ውድድሩ ካብ ዝጅምር ኣብ ቱር ሩዋንዳ ዕዉት ክኸውን ከም ዝኸኣለ ዝዝከር ኮይኑ፣ ኣብዚ ናይ ትማሊ ውድድር ድማ ሳልሳይ ተርታ ብምሓዝ ኣኹራዒ ውጽኢት ኣብ ምምዝጋብ ይርከብ። መርሃዊ ኣብዚ ውድድር እዚ ብመሰረት ዝሓዞ ደረጃ ንኤርትራ ኣብ ናይ UCI ደረጃታት ዝምዝገበላ 120 ነጥቢ ኣምጺኡላ ኣሎ። ብሃገራዊ ፌደሬሽን ኩዕሶ እግሪ ኤርትራ ዝተወደበ ሃገራዊ ናይ ትሕቲ 20 ዓመት ናይ ኩዕሶ እግሪ ውድድር ትማል ሰንበት ኣብ ስታዲየም ኣስመራ ፈሊሙ። እቲ ውድድር ብኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃምን ተመሪቑ ድሕሪ ምኽፋት፣ ዞባታት ደቡብን ዓንሰባን እየን ጸወተን ኣካይደን። ኣብ መበል 27 ደቂቕ ካብ ማሕመድ ኢብራሂም ዝረኽበታ ሸቶ ዓንሰባ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ደቡብ ኣብ መበል 41 ደቂቕ ካብ ኣሌክሳንደር መስፍን ማዕረ ትገብራ ሸቶ ረኺባ፣ ጸወታ ከኣ 1-1 ኮነ። ድሕሪ እዛ ሸቶ ዓንሰባ ንተጻዋታያ ብቀይሕ ካርድ ብምኽሳራ ንዝተረፈ ጸወታ ብ10 ተጻወትቲ እያ ዛዚማቶ። ኣብ ውዱእ ግዜ ብጉድለት ተኸላኻሊ ዓንሰባ ንዝረኸበታ ኩዕሶ ብመንገዲ ሮቤል ብርሃነ ናብ ሸቶ ዝለወጠት ደቡብ ማዕረ 2-2 ተፈላልያ። ማእከል ኣንጻር ጋሽ ባርካ ኣብ ዘካየደቶ ጸወታ ኣብ ናይ ቅድሚ ዕረፍቲ ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ብጸወታ ተዓብሊላ ዝወዓለት ማእከል ንዝረኸበታ ቅላዕ መቕጻዕቲ ሓለቓ ኬብሮን ያሬድ ካብ ነዊሕ ሃሪሙ ብልጽቲ ሸቶ ኣመዝጊቡ። በዚ ኸኣ ጸወታ ብዓወት ማእከል 1-0 ተዛዚሙ። ዞባታት ሰሜናውን ደቡባውን ቀይሕ ባሕሪ ኣብ ዘካየደኦ ጸወታ ኸኣ ሰሜናዊ ቀይሕ ባሕሪ ቅድምን ድሕርን ዕረፍቲ ካብ ሳልሕ መሓመድን ዓብደልቃድር ሳልሕን ብዝረኸበተን ክልተ ሸቶታት 2-0 ተዓዊታ። ሃገራዊ ውድድር ትሕቲ 17 ዓመት ሎሚ ሶኒ ኣብ ሰዓታት ድሕሪ ቀትሪ ጀሚሩ ኣብ ስታዲየም ኣስመራ ብዝካየድ ውድድራት ክቕጽል እዩ። በዚ መሰረት ቀዳማይ ጸወታ ማእከል ኣንጻር ዓንሰባ፣ ካልኣይ ጸወታ ደቡባዊ ቀይሕ ባሕሪ ኣንጻር ደቡብ፣ ሳልሳይ ጸወታ ኸኣ ሰሜናዊ ቀይሕ ባሕሪ ኣንጻር ጋሽ ባርካ ክጻወታ መደብ ተታሒዙለን ኣሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።